ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ እምበኣር ኣብ ዕዱም ኤሪትሪያን ሚድያ ኔትወርክ ከምዚ ትርእይዎ ዘለኹም ብፍላይ ኣብ 80ታት ዘርከብኩምሉ ገዲም ተጻዋታይ ኩዕሶ እግሪ መሓሪ ፍስሃየ መሓሪ ኤልፓ እዩ። እሞ መሓሪ ኤልፓ መጀመርያ ንዝገበርካልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። እሺ፣ ኣነ ድማ ንኤሪትሪያን ሚድያ ኔትወርክ ነዚ ዕድል እዚ ዝሃብኩምኒ የመስግን። ሕራይ እሞ ቅድሚ ናብቲ ሓፈሻዊ ዕላል ምስጋርና መሓሪ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ኩነታት ኣተዓባብያኻ ኣበይ ኢኻ ተወሊድካ መዓስ? መሓሪ ፍስሃየ ይበሃል። 1961 ተወሊደ ኣብ ሰኒታ ተወሊደ ዓብየ ማለት እዩ። ኣስመራ ተወሊደ ዓብየ ኣብ ሰኒታ ዝበሃል ቦታ። ንትምህርተይ ዝምልከት ድማ ኣብ ኤሌመንታሪ ኤንድ ጁኒየር ሕብረት ዝበሃል ቤት ትምህርቲ፣ ኣብ ሰከንደሪ ድማ ቀይሕ ባሕሪ ቤት ትምህርቲ ይመሃር ነይረ ማለት እዩ። ሕራይ በል ናብቲ ቀንዲ እንዕለሉ፣ ንስኻ ሓደ ካብቶም ፍሉጣት ተጻወትቲ ኩዕሶ እግሪ ኢኻ ነርካ፣ ብፍላይ ኣብ 80ታት። እንታይ ነይሩ እቲ ጽልዋ ናብዚ ደረጃ እዚ ክትበጽሕ ዘኽኣለካ እንታይ እዩ ትብል? እወ፣ እቲ ጽልዋ ቆልዓ ኮንካ ኣብ ገዛውትኻ ብጨርቂ ካልሲ ትጻወት ኩዕሶ ባዕልኻ ሰሪሕካ ማለት እዩ። ሕጂ ኣብ ገዛውትኻ ትጻወት። ብድሕሪኡ ድማ እንዳዓበና ምስ ከድና ኣብ ኣስመራ ኣብ ግዜ ደርጊ ማለት እዩ፣ ቅድሚ ናጽነት 107 ቀበሌታት ነይረን። ኣብ ሸሞንተ ከፍተኛ ድማ ተወዚዐን ነይረን። ሕጂ ንሕና ነዚ ናይ ምምሕዳርና ከፍተኛ 5 ቀበሌ 01 ንጻወት ነይርና። ብድሕሪኡ ኣብቲ ግዜ እቲ ክጻወት ዝረኣዩኒ ንዓይ ኣለማዮ ዝበሃል መምህር ኣለማዮ ስፖርት ማስተር ናይ ቀይሕ ባሕሪ ቤት ትምህርቲ ፕላስ ናይ ናኩራ ኣሰልጣኒ እዩ ነይሩ። ምሳና ክትጻወት ኢሉ ወሲዱኒ ኣብ ናኩራ ኣትየ ማለት እዩ። ኣብ ፌደሬሽን ንመጀመርያ ግዜ ተጠርኒፈ ተጻወትኩላ ጋንታ ናኩራ እያ። ናኩራ ኣብቲ ግዜ እቲ ናይ ሓይሊ ባሕሪ ጋንታ ኮይና፣ መብዛሕትና ሲቪል ተምሃሮ ኢና ነርና። ሓደ ክልተ ባሕረኛታት ነይሮምና። ሽዑ ብዙሕ ኣድማዕቲ ኣይነበርናን፣ ጥራይ ንተሳትፎ እዩ ነይሩ። ብድሕሪኡ እታ ንምሉእ ኢትዮጵያ ወኪላ ትጻወት ነበረት ጋንታ ናይ ሓይሊ ባሕሪ ኣስመራ ከይዳ ትጻወት ስለ ዝተባህለ ኣስመራ መጺኦም። ኣነ ሕጂ ካብቶም ዝነበሩ ተጻወቲ ንበይነይ ምስቶም ካብ ኣዲስ ኣበባ ዝመጹ ተጠርኒፈ ክጻወት ነይረ፣ ነቶም ካልኦት ኣፋንዮሞም ማለት እዩ። ሕጂ ኣብቲ ግዜ እቲ ብዙሓት ተጻወቲ ንፉዓት ስለ ዝነበሩ ነዘን ኣብዚ ዝነበራ በዓል ቀይሕ ባሕሪ፣ በዓል ዋልያ፣ በዓል ኣዱሊስ፣ በዓል ሜሎቲ ብጣዕሚ ተወዳደርቲ ኮይና፣ ውፅኢታውያን ኮይና። ሓይሊ ባሕሪ ድማ ኣብቲ ግዜ እቲ ንምሉእ ኢትዮጵያ ትውክል ጋንታ ስለ ዝኾነት ብዙሕ ሰብ ተሓጒሱ። ኣብቲ ግዜ እቲ መዓት ሰብ እዩ ዝኣቱ ነይሩ። ኮርሶ ውዒሉ ፓኒኖ በሊዑ ገዝኡ ከይከደ እዩ ቺቸሮ ዝኣቱ ነይሩ። ሽዑ ውዕዉዕ ጸወታ እዩ ነይሩ። ሓይሊ ባሕሪ ድማኒ እንዳተመሓየሸት እንዳተመሓየሸት ከይዳ። እቲ ጽልዋ ነዚ ይመስል ማለት እዩ። ሕራይ፣ ኣብ ጋንታ ኤልፓ ኢኻ ነርካ፣ ከምዚ ቅጽል ስምካ ኮይና እውን ትቕጽል ዘላ። ከመይ ነይሩ እቲ ጸወታ? እንታይ ዓይነት ጸወታ ኢኻ ኣሕሊፍካ ኣብ ኤልፓ? እቲ እዋን እቲ ሓያል ከም ዝነበረ ኩሉ ሰብ ዝፈልጦ እዩ። ምስ ዋልያ ቺፖሊኒ ተካይድዎ ዝነበርኩም ግጥማት ከመይ ትዝክሮ? እወ፣ ቀይሕ ባሕሪ ጋንታና ብጣዕሚ ሓያል እያ ነይራ ኣብቲ ግዜ እቲ፣ ወይ ቀዳመይቲ ወይ ካልኣይቲ ወፂያ። ዓመት ዓመት ኣዲስ ኣበባ ኢና ንኸይድ ነርና። ኣብቲ ግዜ እቲ ናይ ቻምፒየን ናይ ኢትዮጵያ ነይሩ፣ ፕላስ ናይ ኢትዮጵያ ትቕደም ዋንጫ እውን ነይሩ። ኣብ ዓመት ክልተ ግዜ ንኣዲስ ኣበባ ንኸይድ ነርና። ጋንታና ኣብቲ ግዜ እቲ ብዙሓት ምሩፃት ተፃወትቲ እዮም ነይሮማ። ብዙሓት ንፉዓት ተፃወትቲ ስለ ዝነበሩ ብቐሊሉ ኣይንሰዓርን ነርና። ሕጂ ንፉዓት ስለ ዝነበርና ኣብቲ ግዜ መዋድርትና ዝነበራ በዓል ቺፖሊኒ፣ በዓል ኣዱሊስ፣ መብዛሕትኡ ግዜ ቺፖሊኒ እያ መዋድርትና ነይራ። በዓል ዋልያ ሕጂ ይፃወቱ፣ ፅቡቅ ፀወታ ነይርዎም፣ ግን ኣብቲ ዓወት ገለመለ ብዙሕ ክስታይ ኣይኮኑን ነይሮም። ቀንዲ መዋድርትና ዝነበረት ኤርትራ ጫማ እያ ነይራ። ወይ ንሳ ቀዳማይ ወፂኣ ኣዲስ ኣበባ ትኸይድ፣ ወይ ንሕና ቀዳሞት ወፂና ንኣዲስ ኣበባ ንኸይድ። ቀዳማይን ካልኣይን ድዩ እቲ ምኻድ ነይሩ። ምዘን በዓል ኣድሊስ፣ በዓል ሜሎቱ ድማ ተወዳዳሪ ፀወታ ነይሩ። ሽዑ እቲ ግዜ እቲ ዝነበረ ፀወታ ከምዚ ዓንተወይ ዝብልኩኻ፣ እቲ ሰብ ፍቕሪ ናይ ስፖርት ስለ ዝነበሮ፣ ኮርሶ ውዒሎም ከይተመስሑ ፓኒኖ በሊዖም ኣብ ስታድዮም ኣስመራ መፁ። ሽዑ ከዓኒ ካብ ፃት ናብ ፃት እዩ ዝመልእ ነይሩ ኣስመራ ስታድዮም። ኣብቲ ግዜ እቲ ተይፎዞ ናህና ብጣዕሚ ብዙሓት እዮም ነይሮም። ሽዑ ጋንታና ኣብቲ ግዜ እቲ ሻዕብያ እንዲዮም ዝብልዋ ነይሮም። ሕጂ እቲ ሻዕብያ ዝበሃል ግዲ ኮይኑ እቲ ሰብ ስሒብዎ፣ ግን ካብ መሰረቱ፣ ካብ መጀመርያ በቲ ናህና ፀወታ ተመሲጦም ብዙሓት። ሕጂ ቺፖሊኒ ኣብቲ ግዜ እቲ ናይ ዓጋመ፣ ናይ ተጋሩ ገለ ትበሃል ነይራ። እዚኣ ጋንታና ቀይሕ ባሕሪ ከዓኒ ናይ ሻዕብያ እቲ ጋንታ ትበሃል ስለ ነበረት፣ እቲ ዝበዝሕ ኤርትራዊ ሆይ ዝብል ነይሩ። ሕጂ ኣብቲ ግዜ እቲ ብዙሓት ንፉዓት ተፃወትቲ ነይሮም፣ ከም በዓል ተፈራ፣ ከም በዓል ሳምሶም ኢሳቅ፣ ከም በዓል ተኣምራት ጋንታና ማለት እዩ፣ ከም በዓል ሻጌ፣ በዓል ቴድሮስ ተኽሊት፣ በዓል ኤርምያስ ትካቦ፣ ኤፍሬም ዖንኬል፣ በዓል ባሊላ፣ በዓል ፀሃይ ብርሃነ፣ በዓል ሚካኤል ብርሃነ፣ በዓል ተስፋ ሚካኤል ፋንጁዕ፣ በዓል ተፈራ ገብረ ክርስቶስ፣ ብዙሓት ንፉዓት ተፃወትቲ ስለ ዝነበሩ ጋንታና ከዓ ኣድማዒት እያ ነይራ ክብለካ ክእል። ኣብቲ ግዜ እቲ ድሕሪቲ ጋንታ ተመሪፅና ንኸይድ ነርና። እቲ ፐርፎርማንስ ናተይ ከዓ ስጋብ ናሽናል ቲም ናይ ኢትዮጵያ እውን በፂሐ ነይረ። ኣብቲ ናሽናል ቲም ናይ ኢትዮጵያ፣ ብጥዕና ምኽንያት ድሕሪ ዓመት ድየ ገለመለ ንኣስመራ ተመሊሰ ማለት እዩ እምበር፣ ኣብቲ ግዜ እቲ ስጋብ ሕሪቲ ጋንታ ኢትዮጵያ፣ ናሽናል ቲም ናይ ኢትዮጵያ በፂሐ ነይረ ክብለካ ክእል። ኣብቲ እዋን እቲ ዝጥቀሳ ጋንታታት ንስኻ እውን ጠቒስካየን ኣለኻ። ኣዱሊስ ኣላ፣ ኣልታሕሪር፣ ሜሎቲ፣ ቺፖሊኒ፣ ፖሊስ፣ ኣልታሕሪር፣ ቀይሕ ባሕሪ እዛ ናትኩም ዝነበረት። ዋው። እስኪ ብፍላይ ከነተኩረላ ደልየ ዘለኹ ምስ ዋልያ ዝነበረኩም ግጥማት ከመይ ነይሩ? ዋልያ፣ ወል፣ ዋልያ ንፉዓት ተፃወትቲ እዮም ነይሮም። ሕጂ ንሚሊታሪ ወኪሎም ተፃወቱ ስለ ዝነበሩ እንታይ ይሃስዮም ነይሩ? የሻዕብያ ዛሬ፣ ከንስዕሮ ኣለና። ሻዕብያ በቃ እንታይ ክብለካ፣ ካብ ኮነሬል ጀሚሩ ጀነራል ቅድሚ ፀወታ ሲ ሓሞቶም ፈሲሱ እዮም ዝኣትዉ ነይሮም። ንሕና ብጀካ እቲ ኣሰልጣኒ እዚኣን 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 ኢሉ ተን እንታይ እንታይ ዓይነት ፀወታ ንፃወት ምኽሪ ህበና ትውዳእ። እሳቶም ግን ሸውዓተ ሸሞንተ ጀነራላት ኮነሬላት ኣይትበል መፂኦም ብፅብፅ ኣብሎም። ይሄ ሻዕብያ ዛሬ ክስዕሩና የብሎም። ሕጂ ነቲ ብዓይኒ ስፖርት ይኮኑን ዝርእይዎ ነይሮም። እወ፣ ሕጂ እሶም ብዓይኒ ስፖርት ይኮነን ነቲ ተፃዋታይ ከዓ ርብሽዎ እዮም ዘለዉ። እወ። ሓደ እቲ ሰልጣኒ ድምልከቶ ተዛሪቡ ክኣኽሎ ግባእ። እሶም ግን ቅድሚ ፀወታ ሓሞቶም ፈሲሱ ዝኣቱ። ኣብ ፍርሕን ኣብ ገለን ኣብ ጭንቀትን እትውዎ። ሕጂ ንፉዓት ተፃወትቲ ነይሮም፣ ግን ኣብቲ ፊኒሽን ክስታይ ኣይነበሮምን። ውፅኢታውያን ኣይነበሮም። ንሕና ከዓ ንከም ዝበልኩኻ ከዓ ብጣዕሚ ሓያላት ተፃወትቲ ህዝቢ ነይሩ። ህዝቢ እሶም ሕጂ ተወሰነ እዩ ነይሩ። ሆ ምስ በለ ኣብኣ ከላ ቻው የላ እታ ወለል ብሎም ዘእጋሮም። ሕጂ ምስ ዋልያ ዝነበረ ፀወታ ከምዚ እዩ ነይሩ። ድሓር ኣብ መጨረሻ ሕርቁርቆት ዕግርግር ፍጠር ገለ ፍጠር ሓደ ግዜ ሕጂ ዕግርግር ኮይኑ ኤፍሬም መንግስተኣብ ዝበሃል ናህና ተፃዋታይ ኣብ ኣሜሪካ ኣሎ። ኣብዚ ቡኛ ገይሮም ኣብዚ ኣስናኑ ሃሪሞሞ ተሃስዩ። ስጋብ ሰሙን ድኸውን ሆስፒታል ደቂሱ። ብድሕሪኡ ለባም ኣይስኣኒ እዩ። እዚ ስፖርት ስለ ዝኾነ ንዑ ገለ ገለ ኢሎም ኣብ ጨርሒ ዝበሃል ሬስቶራንት እንዳ ትሪባ ኣብኡ ናይ ድራር፣ ዕድመ ገይሮም ከም ንዕራቅ ገይሮምና ማለት እዩ። በዲልና ኢና፣ ድሕሪ ሕጂ ኣይንደግሞን ኢና፣ እዚ ከዓ ስፖርት ስለ ዝኾነ ስነ ስርዓት ክንገብር ኣለና ገለ ኢሎም ሓደ ሓደ ለባማት ኣይሰኣኑን እዮም። ኣብቲ ንሕና ተዛሪብና፣ እሶም ተዛሪቦም፣ ከም ተጋገዩ፣ ከም ዘዕገርገሩ፣ ጥፍኣት ከም ዝፈፀሙ ኣሚኖም፣ ብድሕሪኡ እውን እቲ ፌደሬሽን ዝኾነ ተወሰነ ግዜ ክቆፅዖም ሓሲቡ ነይሩ። እቲ ተገብረ ፍቕሪ፣ ሪኦም ምሒሮሞም። ሕጂ ዋልያ ኣብቲ ግዜ እቲ ብሉፃት ተፃወቲ ነይሮሞም፣ ግን ከምቲ ዝብለካ ተፃዋታይ ሲ ነፃ ክኸውን ክኽእል ኣለዎ። ዝዛረቦ መን እዩ ክፍለጥ ኣለዎ። እንድሕር ደርከበ ጀነራል ዶ ኮነሬል ዶ መፂኡ ዝብፅብፀካ ኮይኑ ቅድሚ ኣብቲ ፀወታ ምእታውካ ኢኻ ትውድእ። ሕጂ ከምዚ ይመስል ነይሩ እቲ ምስ ዋልያ። ብዙሕ ግዜ ዕግርግር ይግበር ነይሩ፣ ግን እተን ሓደ ሓደ ነይረን፣ እሰን ድማ እዘን ዝበልኩኻ እየን ማለት እዩ። ብፍላይ ጋንታ ኤልፓ ከምዚ ንስኻ እውን ክትጠቕሶ ዝጸናሕካ፣ ናይ ሻዕብያ ጋንታ እያ ትቑጸር ነይራ። ሓደ እዋን ኣብ መንጎ ኤልፓን ዋልያን፣ ዘጋጠመ ኣብ ስታድዮም ዘይርሳዕ ኣሎ። ብፍላይ ሓደ ቆልዓ እውን ዘጽደፍዎ እዋን ኣሎ። እስከ ብዛዕባ እዚ ዝኽርኻ ኣካፍለና። እወ፣ ሕጂ ከምቲ ዝበልኩኻ ኩሉ ግዜ ዕግርግር እንድዩ ዝኸውን። ሽዑ ድማ ኣብቲ ግዜ እቲ፣ እወ፣ ኣብቲ ግዜ እቲ ተኹሲ ንተኹሲ እዩ ኮይኑ። እስከ ካብ መጀመርያ ጀምራ። እወ። ከመይ ነይሩ? መጀመርያ ቅድሚ ምግጣምኩም ምስ ዋልያ ዝነበረ። እወ፣ ኣብቲ ግዜ እቲ ሲ ጸወታ መጺኡ፣ ሕጂ ንሶም ንኣዲስ ኣበባ ንክኸዱ ተስፋ ነይርዎም። ንዓና እንድሕር ስዒሮምና። እወ። ሕጂ ካብ መጀመርያ ክጅምረልካ፣ ንዓይ እንታይ ይብሉኒ፣ ካፒታኖ ስለ ዝነበርኩ፣ ኣብ ሽገይ ሆቴል ረኺቦም፣ "እስኻ ካፒታኖ እንዲኻ፣ ሕጂ ንሕና ከኣኒ ብዙሕ ዓመታት ካብ ስድራና ስለ ተፈለና፣ ሕጂ ዕድል ሃቡና ክንሓልፍ። ቀዳማይን ካልኣይን ኮይና ኢና ንሓልፍ" ማለት እዩ። እወ። ንሕና ፍሊጥና ኢና። እሶም ሕጂ ካልኣይ ኮይኖም ንክኾኑ ምስ ፖሊስ ውድድር ኣለዎም። እወ። ሕጂ ንዓና እንድሕር ስዒሮምና ካልኣይቲ ኮይኖም ይኸዱ። እንድሕር ንሕና ስዒርናዮም ፖሊስ ካልኣይቲ ኮይና ትኸይድ። እወ። እዚ እቲ ነይሩ እቲ ሕማሞም። ሕጂ፣ ኣነ ንማልያ እየ ዝፃወት፣ ግን መራሕቲ ኣለውኒ። በቶም መራሕቲ መፂኹም ምስ መራሕተይ ትዘራረቡ እምበር፣ ኣነ 1000 ግዜ ካፒታኖ ዳ ይኹን እምበር፣ ንማልያ እየ ኣነ ዝፃወት። ንማልያ ክፃወት እየ፣ ንስኻትኩም ድማኒ ንማልያ ከም ትፃወቱ፣ ተዘይኮይኑ ዝብሎ ዘለኹም ኣነ ካብ ዓቕሚ ንላዕሊ እዩ ኢለ፣ ድሓር ምስ መራሕቲ ተራኺቦም፣ መራሕቲ ድማኒ፣ ንፃወት ኢና ተባሂሉ፣ ኣምፂና ድዋኡኖም ሰዓርናዮም። ዕግርግር ኮይኑ፣ ተኹሲ ንዝኸሱ ኮይኑ፣ ሽዑ ኣብቲ ግዜ እቲ ሓደ ቆልዓ በቲ ስታድዩም ደርብዮሞ። ህፃን ቆልዓ እዩ። እቶም ወተሃደራት። እወ፣ እቶም ወተሃደራት ደርብዮሞ። ኣምላኽ ኣለኻ ኢልዎ፣ ድሕሪ ክንደይ ኣብዚ ባርዚ ኢለ፣ ኣነ እኳ ኢሉ ምስ ነገረኒ ሰንቢደ። ኣዎ። ብጣዕሚ። ብሽዑ ካብ ላዕሊ ወዲቕካሲ እንታይ ይተርፈካ? ክትመውት እዩ ዝግባእካ። ግን ንሱ ኣምላኽ ኣለኻ ኢልዎ፣ ድሓር ጸጋ ስለ ዝነበሮ ከዓኒ ዝለዓለ ሕክምና ገይሩ ሓውዩ፣ ኣነ ይፈልጥኒ እየ፣ ዓብዩ ረኺበዮ። ኣነ እኳ ከምዚ ዝኾንኩ ትፈልጥ ዶ ገለ ኢሉ ዕሊሉ ምስ ነገረኒ፣ ድሕሪ ናጽነት። እወ፣ ድሕሪ ኣብዚ ናጽነት ኣብዚ ቀረባ 5 6 ዓመት ሲ ኣነ እኳ ከምዚ ዝገበሩኒ። እዋ፣ ብኸመይ ደኣ ሓዊኻ? ከምዚ ገይረ ሕክምና ገይረ ገለ እሞ ዋላ ሓንቲ ሕቑኡ ማህረምቲ ነይርዎ። ዝለዓለ ሕክምና ከም ዝበልኩኻ ጸጋ ስለ ዝነበሮ ዝለዓለ ሕክምና ገይሩ ኣብ ባርዚሊ ረኺበዮ ከምዚ ኢሉ ዕሊሉኒ ይብለካ። ፍሉይ ናይ ቲፎዞ ምንቅስቃስ የርኢ ስለ ዝነበረ እዩ እቲ ቆልዓ መስለኒ። እወ፣ ልክዕ። ማለት ሲ ህፃን እዩ፣ ግን ናይ ህፃን ነገር፣ ኤልፓ ገለ ትብል ሕጂ ዝኾኑ፣ ጦር ነይሮም ኣብኡ። እምበር ቦታኦም ከማ ፍሉጥ እዩ ነይሩ። በቲ ካታንጋ እዩ። ካታንጋ ዝበሃል ኣብኡ ኣይኣትዉን እዮም። ሕጂ ቁርር ስለ ዝኾኖም እየ መስለኒ ኣብቲ ፀሓይ መፂኦም፣ ኤልፓ ምስ በለ ሓፍ ኣቢልካ ድርብዮ። ደገ። ቆልዓ። እወ፣ ነቲ ቆልዓ። ዝገርም። እስከ ብድሕሪ እንታይ ቀጸለ? እቲ ስታድየም ከመይ ኮነት ሃዋሁ? ናበይ ኣበልኩም ንስኻትኩም ሽዑ? ሃዋሁ ከምዚ ዝበልኩኻ ከይቀትሉና ኣነ ሕጂ ብሰኒታ ስለ ዝነበርኩ እዋ። በዚ ቃኘው ኣለዉ፣ ኣብዚ ላዕሊ ፎርቶ ጦር ኣለዉ። ሕጂ ይፈልጡኒ እዮም፣ ክኣቱ ክወፅኡ ይርእዩኒ እዮም። ሕጂ ብዚኣ እንድሕር መፅየ ኣብዚኣ ክሓርዱኒ እዮም ማለት እዩ። ሕጂ ኣብቲ ግዜ እቲ ንፖሊስ ስዒርና፣ ፖሊስ ተሓጒሶም ከላኸሉልና ነይሮም ሽዑ ምስቶም ጦር። ማለት ሲ ምሻለካ ፖሊስ እዮም፣ እቲኦም ብረት ሒዞም፣ እቲኦም ብረት ሒዞም፣ ድሓር ጸጥታ ፖሊስ ከዓ ናይ ስታድዩም ክሕልዉ ስለ ዝመፁ፣ ብረት ስለ ዝነበሮም፣ እቲኦም ብረት ስለ ዘይነበሮም፣ ኣይትንክፍዎም ኢኹም ገለ ኢሎም ጠርኒፎም ንሓዝሓዝ ወሲዶምና። ሓዝሓዝ ሽዑ ኣነ ሰሙን ገይረ። ሰሙን ኣብኣ ተሓቢኤ ብድሕሪ ምስ ዝሓለ ንገዛይ ተመሊሰ ማለት እዩ። ከመይ ነይሩ ስምዒትኩም ሽዑ? ቀሊል ነገር ኣይኮነን። ንሳቶም ከም ናይ ሻዕብያ ጋንታ እዮም ዝሓስብዋ፣ ከምዚ ብተደጋጋሚ ትጠቕሶ ዘለኻ። ኣዎ። ይፍትሓላ ኣይትብሉን ነይርኩም ሽዑ? ትገጥምዎም ኢኹም ነይርኩም፣ ኖ? እስኪ ከመይ ነይሩ ስምዒታትኩም ሽዑ? እወ፣ ሕጂ እንታይ ምስለካ፣ ኣብ ኩዕሶ ስለ ትረስን፣ ዝኾነ ዋላ ዝመፀ ይምፃእ ኣይርዳእካን እዩ። ኣብ ውሽጢ ሜዳ ኣቲኻ ክትፃወት ከለኻ፣ በቲ ሆሆ ድብሎ ህዝቢ፣ ንስኻ ሕጂ ከምዚ ምሻለካ፣ ኣብ ጽሉል ኢኻ ትቕየር። ጥዑይ ጽሉል ማለት እዩ። ትሰክር። ሕጂ ስለ ትሰክር እንታይ ትገብር ገለ ከማን ብዙሕ ኣብ ቁጽጽር የሸግረካ እዩ። ሕጂ ንሶም ክጻወቱ፣ ንስኻ ክትጻወት፣ ከይትሰዓር ጥራይ ኢኻ፣ ንማልያኻ ኢኻ ትጻወት። ኣብቲ ግዜ ድማ ንሕና ዋላ ሓንቲ ከምቲ ዝበልኩኻ ኣፍሊጥና ኢና ነርና፣ ግን፣ እታ ማልያ ስለ ዝኾነት ንማልያኻ ክትጻወት ስለ ዘለካ፣ ድሓር ሕማቕ ሽም ከኣ ስለ ዝኾነ ኣሕሊፎም ንዋልያ ፖሊስ እውን ጽባሕ ክመዓቱኻ እዮም። ሕጂ ንማልያኻ ተጻዊትካ፣ ነታ ቅንዕናኻ ተጻዊትካ፣ እታ ዘላ፣ ኣብኣ እታ ተረኽበት ኣብኣ ትራኸብ ደኣ እምበር፣ ንስኻ ኣሕሊፍካ ክትህብ የብልካን። ሕጂ ብታ ግዜ እቲኣ ሕማቕ ሞመንቱም እያ ነይራ። ከምዚ ዝብለካ፣ እንቋዕ ሰብ ኣይቀተሉልና። በዚ ናይ ዝቆልዓ ሰንድዮም ዝደርበይዎ ብኣኣ ሓሊፋ ብዙሕ ዕግርግር ተፈጢሩ። ብተጸፍዐ ድዩ፣ ብቡኛ ተሃረመ ድዩ፣ መዓት ዝደመየ ሰብ ኣሎ። ግን ኣብ ሞትን ኣብ ገለን ብዙሕ ክሳይ ስለ ዘይነበረ፣ እሱ ቁሩብ ይሐጉሰካ ምስ ዝነበረ ተኹስን ገለ መለን ይኾይኑ። ምናልባት ነዚ ኣብቲ እዋን እቲ ቆልዓ ዝነበረ ሕጂ ሰብኣይ ኣኺሉ ኣሎ ማለት እዩ። ሓደ መዓልቲ ረኺብና ከነዕልሎ፣ ንስኻ እውን ክትተሓባበረና ተስፋ ንገብር። እስከ ብወገን ዳንነት ከ ከመይ ነይሩ? ደያኑ ኣብቲ እዋን እቲ ከመይ ይሕዝዎ ነይሮም፣ ብፍላይ እዚ ግጥም ምስ ዋልያ? ደንነት፣ ምስ ዋልያ፣ ብጣዕሚ እዮም ዘፈራርሕዎም ነይሮም። ሕጂ ሓደ ግዜ ካብ ዝገርመካ ነገር፣ ምስ ዋልያ እንዳተጻወትና ኣብ ሪጎለ በጺሕና። በርሀ ገረማርያም እዩ ነይሩ። ሕጂ ምስተን ካልኦት ጋንታታት ኣንጸባራቒ ጸወታ እዮም ዘርእዩ እቶም ዳኛታት። እዋ። ዋልያ ፖሊስ እውን ተፈራህቲ ነይሮም ኣብቲ ግዜ እቲ ዋልያ ጥራይ ኣይኮነን። ሕጂ ምስ ዋልያ ግን፣ ብሓይሊ ክስዕሩኻ፣ ብሓይሊ ብዓመፅ ክሳይ ክገብሩኻ ስለ ዝደልዩ፣ ሕጂ ኣብታ ግዜ እቲኣ ኣብ ሓሙሽተ ሪጎለ ምስ በጻሕና፣ ሕማቕ፣ ኩነታት እዩ ነይሩ። ሕጂ እቲ ዳኛ ተረቢሹ። ንሕና እውን ካፒታነ ነይረ ሽዑ ኣነ፣ ንሕና እውን ተረቢሽና። ምኽንያቱ እቲ ዘእተናዮ ጎል ክንቆጽሮ ኣይከኣልና። ንሃርም። ሕጂ ንሕና ክንስዕር ዝግባኣና ሓሙሽተ ሪጎለ ተሃሪሙ ኣቐጺልዎ። ደሓር ቲፎዞ ብደገ መጺኦም፣ "ስዒርና እኮ ኢና፣ እንታይ ትገብሩ ኣለኹም?" ገለ፣ "ስዒርና ኢና" ገለ ገለ ምስ በልናዮ፣ እዋ። ደሓር ኖ ኢሉ ኣድጊምዋ። ንሕና ንሃርም፣ እሶም ሃርሙ፣ ንሕና ንሃርም፣ እሶም ሃርሙ። ብድሕሪኣ ሃሪሞም እትዮማ ስዒሮምና። ሰላም ኮይኑ ማለት እዩ። ሽዑ ከኣኒ መዓት ብረት ሒዞም፣ መዓት ገለ ዝመፁ ጦር ከኣ ሓለውቲ ገይሮሞም። ተረዲእካ? እዋ። ሰብ ንኸርዕዱ ፖሊስ ዝነበሩ፣ ፖሊስን ጦርን ብረት ሒዞም መጺኦም። ሕጂ ጻት ንጻት ሆይ ዝብል ዘሎ ህዝቢ፣ ሕጂ ምስ ዝነበረ ኩነታት፣ ዋ፣ ኣብታ ግዜ እቲኣ ኣነ እቲ ዳኛ ረኺብናዮ። ኣነ ሳላ ሽዓ ከምኣ ጽብቕ፣ ንዋልያ ኣሕሊፈ ስለ ዝሃብኩ ድሒንኩም እምበር ኣብኣ፣ ደም ንደም ምኾነት ነይራ ስታድዮም ኣስመራ ኢሉ ኣብ ደገ። ኣነ ሕጂ ክሓስቦ ከለኹ ኣብቲ ግዜ እቲ እንታይ እያ ዋንጫ ንዓና ብዙሕ ግዜ ኢና ንኸይድ። እታ ዋንጫ ከዓ ብዙሕ ግዜ ኢና ወሲድና። ኣብታ ግዜ እቲኣ ግን ንሱ ከምኣ ምግባሩ ኣነ ሕጒሳኒ እያ። ምኽንያቱ፣ ሓንጎልና መፈሰሱና ነይሮም። ሕጂ ከምኣ ኢሉ ምስ ተዛረበ ደሓር ብዙሕ ሰብ እውን፣ ጽቡቕ እዩ ድሒኑ ሰብ ገለ ኢሉ ሕድገታት ገይሩ ክብለካ ኸእል። ሕጂ ኣብቲ ግዜ እቲ ዝነበሩ ዳያኑ በዓል ዮሃንስ ኣርኣያ ነይሮም፣ ንፉዓት በዓል በርሀ ገረማርያም እውን ቀሊል ሰብ ኣይኮነን፣ በዓል ኣባቡ ዝበሃሉ ነይሮም፣ ንኣሽቱ እውን ነይሮም፣ በዓል ጫረ ገለመለ ዝበሃሉ። ሕጂ እዚኦም ንፉዓት ነይሮም፣ ግን ምስ ዋልያ ክትከውን ከላ ስለ ዝርብሹኻ ኣብኣ ሕጂ እቲ ዳኛ ምሻለካ ምስ ፍርሕን ገለመለን ህይወት ሒዝካ ኢኻ ከዓ ድፍእ ተበሉኻ እንታይ ትገብር? ዋሕስ የብልካ። ሕጂ ምስ ከምኣ ምስ ዋልያ ገለ ክኸውን ከሎ፣ ዳያኑ የጸግሞም ነይሩ እምበር ንፉዓት ዳያኑ ነይሮምና፣ ብሉጻት ዳያኑ ነይሮም። ንኢትዮጵያ እውን እዚ ናይ ሻምፒዮን ናይ ኢትዮጵያ ወይ ኢትዮጵያ ትቕደም ዋንጫ ገለ ክህሉ ከሎ ካብዚ ብዙሓት ክልተ ሰለስተ ዳያኑ ተመሪጾም ይኸዱ ነይሮም ኣብ ኣዲስ ኣበባ። ኣብቲ እዋን እቲ ንኣሽቱ ኢኹም ነይርኩም፣ ኣብ ዕስራታት ዕድመ እዋ። ማለት እዩ። ወለድኹም እንታይ ይብልኹም ነይሮም ኣብቲ እዋን እቲ ብፍላይ ምስ ዋልያ ክትጋጠሙ ከለኹም? እዋ፣ ሕጂ ወለድና፣ ኣቦይ ካብ ዝመውት ብዙሕ ገይሩ እዩ። ኣደይ ከኣኒ ኣብዚኣ፣ እቶም ዝነበሩ ኣሕዋትና ገለመለ ዓበይቲ ኮይኖም ክኣልዩ ዝግብኦም ንሜዳ ወፂኦም። ኣነ ተሪፈ ማለት እዩ። ክልተ ኣሕዋተይ ከዓ ሽዑ ሓደሽቲ ንኣሜሪካ እታዋት እዮም ነይሮም። ኣነ ብዚኣ ተሪፈ። ሕጂ እንጀራ ስለ ዘምፅእ ዝነበርኩ ኣብ ስፖርት ሴዳው ሰሪሐ፣ ደሞዝ ሒዘ መፅእ ስለ ዝነበርኩ፣ ድሓር በዓል ኣዴና ከዓኒ ምስ ዋልያ ዶ ምስ ኣዱሊስ ዶ ዋላ ሓንቲ ክስታይ ኣይነበረን። ናይ ኩዕሶ ነገር ሲ ዋላ ሓንቲ ዝፈልጦ ነገር ስለ ዘይነበረን፣ ኣብቲ ስታድዮም ድኣቱ፣ ኣብቲ ስታድዮም ናይቲ ፀወታ ዝፈልጥ ገለ ምስ ዋልያ እንታይ ፀገም ኣሎ ገለ መለ ክርዳእ ክእል እዩ። ኣብታ ግዜ እቲኣ ግን እታ ሰሙን ዝጠፋእ ኩላ ከምዚ ኮይነ ስለ ዘለኹ ገለ ኢለ ምስ ነገርክወን ተረቢሸን። ሕጂ ብድሕሪኡ ምስ ዋልያ ፀወታ ኣሎ ገለ ክበሃል ከሎ ጥንጥንታ ኣነ ይነግርኒ እየ። ጥንጥንታ ብገለ ተሰሚዐን ምሽ ኣለካ ይሻቐላ። ሻቑሎት ኣሎ። እምበር ብዙሕ ኣፍልጦ ስለ ዘይነበረን፣ ኣፍልጦ ነይርዎ እንተዝኸውን፣ ዋ፣ እዝግዮ መሓረና ኢልካ ጸሎት ምገበራ ማለት እዩ። ግን ኣብቲ ኩዕሶ፣ ኣብቲ ገለ ብዙሕ ክስታይ ስለ ዘይነበረን፣ ምስ ዋልያ ክንፃወት ከለና ብሕልፊ ብድሕሪ እዛ ሰሙን ተሓባእ ኩላ ምስ መን ኣለኩም ገለ ክትብለኒ ትጅምር ነይራ ኣደይ። ኖ፣ ኖ፣ ዋላ ምስ ዋልያ ከሎ፣ ኖ፣ ኖ፣ ኣዱሊስ እዮም፣ እቶም ብሩኻት እዮም ገለ ብላ፣ ዋ፣ ፅቡቅ፣ ተጠንቀቕ ዳ ዝወደይ ገለ መለ ትብለካ። ሕጂ ከምዚታት እዩ ነይሩ ብለካ። ክሳብ ክንደይ እናተሸቕረርኩም ትጋጠሙ ነይርኩም? ብፍላይ እስከ ናትካ ዝኽሪ ንሓተካ ስለ ዘሎና። ትሽቕረር ዶ ነይርካ ምስኦም ግጥም ክኸውን ከሎ? ኣነ በፍፁም። ኣነ እንታይ ምስለካ፣ ከምዛ ዝበልኩኻ ኣብታ ሜዳ ምስ ኣተኻ፣ ፀወታ ምስ ወዳእካ ኣዘንጊዖም ከይረኽቡኻ እሱ ሰጋእ ትብል ኢኻ። እወ። ኣብቲ ሜዳ ግን ትረስን ስለ ዝኾንካ ንማልያኻ ክትፃወት ስለ ዘለካ ኣነ ድምብርፃ ይብለኒ ነይሩ። ድሓር ግን ዕግርግር ክፍጠር ከሎ፣ ተኹሲ ንተኹሲ ክኸውን ከሎ ግን ይርብሸካ። ሓደ መዓልቲ ሲ ከቃብፁናዮም መኽደነና ደኣ ገለ ትብል። ኣብቲ ሜዳ ግን፣ ኣይስማዓካን እዩ። ስለ ትረስን፣ ረስኑ ኣሎ፣ ክስዕር ኢኻ ትደሊ፣ እሶም ብእግሮም፣ ንስኻ ከዓ ብእግርኻ። ኣብቲ ደገ ምስ ወፃኻ ግን ናይ ብሓቂ ህይወት ሒዝና ኢና። ድፍእ ተበለካ እንታይ ትብሎ? ዋላ ሓንቲ ዳኛ የብልካን። ሕጂ ከምኡ ስለ ዝኾነ ኣዘንጊዖም፣ ብሕልፊ ኣነ ኣብዚ ከባቢ ስለ ዝነበርኩ ሰኒታ በትን በትን ጦር ስለ ዝነበሩ ኣዘንጊዖም ገለ ከይገብሩኒ ሓቂ ዘረባ ስጋኣት ነይሩኒ። ኣብቲ ውሽጢ ሜዳ ግን ስለ ትረስን ኣይግድሰካን እዩ። ን13 ዓመት ዝኣክል ቀይሕ ከይወፀካ ከም ዝቐጸልካ ሰሚዕና፣ እሞ ከዓ ተኸላኸላይ ኮይንካ። እስከ ብዛዕባ ዝዕለና። እዋ፣ ሕጂ እንታይ ምስለካ፣ ኣነ እታ ብድሕሪ በዓል ኣብርሃ ገብረ ስላሴ፣ ብድሕሪ ተፈራ ገብረ ክርስቶስ፣ ኣነ ካፒታኖ ኮይነ። ሕጂ ካፒታኖ ኮንካ ከዓኒ፣ ኣርኣያ ክትከውን ስለ ዘለካ፣ ዋላ ተርሲኑ ኩን ደኣ እምበር፣ ድሓር ኣብቲ ግዜ እቲ ከዓኒ ኣነ ናይ ብሓቂ ብቕዓት ስለ ዝነበረኒ፣ ጉያ ስለ ዝነበረኒ፣ ሰብ ክሃርም ወይ ፋውል ክፍጽም፣ ዘይሕሰብ እዩ። ኩዕሶ ብቐሊሉ ወሲደ የውፃ ወይ ኣሽኪዐ ይወስዳ። ሕጂ ሕልፍ ክብሉኻ ከለዉ ሸርተር ጌርካ ትንክፍ ተብሎም ኢኻ። ቀሊል ፋውል ማለት እዩ። እወ። ሕጂ ብጫ ከሪአካ ክእል። ግን ምስቲ ኩነታት ዝነበረ ፀወታ ኣብ ቀይሕን ኣብ ገለን ኣየበፃሕኩም ክብለካ ክእል። ዋላ ኣብቲ ግዜ እቲ እኮ ትረስን ኢኻ፣ ረሲንካ እውን፣ ገለ ፋውል እኮ ትፍጥም ኢኻ። ግን፣ እቶም ደያኑ ካፒታን ምዃንካ ድሓር ሓፈሻዊ ድምር ጠባይካ ከዓ ዳኛ ስለ ዝመዝነካ፣ እወ። ሕጂ ናይ ሕርቕርቆት ገለ ኢሉ ሸለል ክብለካ ይኽእል እዩ። ኩሉ ግዜ መዕገርገሪ እንትኾንካ ኣይገድፈካን እዩ። እንድሕር ካፒታን ኾንካ፣ እንድሕር ጠባይ ሃልዩካ፣ ምስቲ ድምር እሱ እውን ይርእልካ እዮም። ሕጂ ኣብቲ ግዜ እቲ ኣነ ከም ዝበልኩኻ መንፈዓት ስለ ዝነበረኒ ብቐሊሉ ኩዕሶ ወስድ፣ እንታይ ኣብ ፋውል ዶ እትብለኒ ገለ፣ ሕጂ ምስ ከምኡ ብዙሕ ቀይሕ ኣይወፀንን ነይሩ። ን13 ዓመት ድዩ 10 ዓመት ከዓ ካፒታኖ ናይ ቀይሕ ባሕሪ ኮይነ መሪሐ እየ። ሕጂ ከም ዝበልኩኻ ድማ ድሕሪቲ፣ ኮሚቴ ድሕሪቲ ኣሰልጣኒ ካፒታኖ እንድዩ ዝስራዕ። ሕጂ ናይቶም ተፃወቲ ኣርኣያ ክትከውን ስለ ዘለካ፣ ዘይትዛረብ ገለ ገለ ይብሉኻ። ሕጂ ንስኻ ግን እንታይ ትዛረብ እንታይ ትገብር ገለ ክትፈልጥ ኣለካ። ዘይትዛረቦ ንስኻ ከምዚ ትገብር ንዓ ይድንድነና ኣሎ ዶ ገለ ዶ? ሱቕ በል፣ ፀወታኻ ግበር። ኣነ ናተይ ኣለሃኒ። ሕጂ ህድእ ኢለ ስለ ዝዛረቦም ንዓይ ብጣዕሚ ኩሎም ፈተውተይ እዮም ነይሮም። ሕጂ ፍቕርኻ ምስ ዳኛኻ ክትሕድር ኣለካ። ዘይትርእየና ገለ ክትብል የብልካን፣ ይመዝነካ እዩ። ድሕሪ ከምኡ ኢልካ እቲ ግዜ እቲ ዘይትርእየና ገለ ኢልካ ምፅጥ ቀይሕ ገይሩ ባው ኣብለካ። ሕጂ ብጎደሌኻ ክትፃወት ማለት እዩ። ሕጂ እቶም ተፃወትቲ ስለ ትረስን ከም ዝበልኩኻ መሓሪ ደይ ዝዛረቡ፣ ንሕና ኣብዚ ገለ መለ ይብሉኒ። ሱቕ በል። ከይደ ብስነ ስርዓት ከምዚኣ እንድያ፣ ከምዚኣ እንድያ፣ ከምዚኣ እንድያ ኢለ ምስኦም ርዳእ። ሕጂ ኣብቲ ዝመጽእ ጸወታ ከዓኒ ስነ ስርዓት ኣለዎ፣ ሰብ እዚ ክከሓስ ኣለዎ ገለ ኢሎም ብስርዓት እዮም ክሳይ ዝገብሩልካ። ሕጂ ዳኛ እውን ናይ ሰከንድስ ውሳኔ ስለ ዝኾነ ክጋገ ክእል እዩ። ሕጂ ክትሕግዞ ኣለካ እምበር ክትንጽሎ የብልካ። ምኽንያቱ እታ ናይ ከምዛ ልቺ ውልዕ ጥፍእ ስዊች ኦን፣ ስዊች ኦፍ ከምኣ እያ እታ ውሳኔ። ሕጂ ክጋገ ስለ ዝኽእል እቲ መስመር ዳኛ እውን ብገለ ክዝንግዕ ክእል ኣይሕግዞን ገለ። ሕጂ ብዙሕ ጌጋታት ስለ ዝፍጸም ንስኻ ጠባይ ክህልወካ ኣለዎ። ኣርኣያ ክትከውን ክትክእል ኣለካ። ምስ ዳኛ ድማኒ ፍቕሪ ከተሕድር ክትፍትን ኣለካ። ድሕር ትብል ኮንካ ረሲኑ እዩ ዘሎ ከባርረካ ክእል። ራይ መሓሪ ጌና እቲ ትሪ ሕጂ እውን ይርእየልካ ኣለኹ። ጌና ኣሎ እቲ ሓይሊ ኮይኑ ይስምዓኒ። ናብ ሱሳታት ተጸጊዕካ ከም ዘለኻ ኣሊልካና ነርካ ቀዲምካ። ዎ፣ ዎ። መሓሪ መንደቕ ዝብል ሳጓ እውን ከም ዝነበረካ ከዓ ሰሚዐ። ካብ ምንታይ ተበገሰት እያ እዚኣ? እቲ ህርመት ናትካ ኣብ ኩዕሶ ተሪር ምንባሩ ንምግላጽ ድዩ? እወ፣ ሕጂ እንታይ ይመስለካ? ከምዛ ዝበልኩኻ እያ። ኣብታ መንደቕ ሲ፣ መንደቕ እንታይ እዩ? ነታ ኩዕሶ ኣየሕልፋን እዩ። ሕጂ ኣነ ተኸላኸላይ ስለ ዝነበርኩ፣ ንፉዕ ጎያይ ገለ ስለ ዝነበርኩ፣ ብዝቐሊሉ ተጻዋታይ ንዓይ ኣይሓልፈንን ነይሩ። ኩዕሶ ብላዕሊ መጺኣ እውን ኣይትሓልፈንን ነይራ። ብቸስቲ ድየ ክወስዳ፣ ብቴስታ ድየ ከውጻ፣ ብእግረይ ድየ ከውጻ። ሕጂ እቲ መንደቕ ዝበሃል ፍሉይነት ትሪ ገለ ሃልዩኒ ዘይኮነ፣ ኩዕሶ ዘየሕልፍ ማለት እዩ። መንደቕ ሕጂ ኩዕሶ ትሃርመሉ ምሽ ገጪ እዩ ዝመልሳ። ከምኡ ማለት እዩ። ሕጂ ትሪ ዘይኮነ ዘየሕልፍ። ገሊኦም እውን ካሻስትሩስ ዝብሉ ነይሮም። ካሻስትሩስ ሕጂ ተሪር ኮይኑ ዘየሕልፍ ማለት እዩ። ነታ ኩዕሶ ሲ ዘየሕልፋ መንደቕ ሕጂ ሃሪምካሉ እዩ ዝመለስ። ኣነ ኸዓ ኣብታ ግዜ እቲኣ እታ ዝነበረኒ መንፈዓት ዝኾነ ተጻዋታይ ኣይሓልፈንን ነይሩ። ዝኾነ ኩዕሶ እውን ብላዕሊ ድያ ብታሕቲ ድያ ብመሬት ድያ መጽያ ይከላኸል ነይረ። ሓደ ሓደ ግዜ ወል ሰብ ኮንካ ዘይጋገ ሰብ የለን። ግን እቲ ዝበዝሕ ግዜ ውጽኢታዊ ስለ ዝነበርኩ ካብኡ ድመጸ እቲ መንደቕ። ሕጂ እቲ ትሪ ድበልካዮ ከዓኒ ስጋብ ሕጂ ካብ ስፖርት ኣይተፈለኹን። ኣብዚ ናይ ድሕሪኡ እውን መራኸቢ ክኾነና ገለ ኢልና እቶም ገዳይም ዝነበርና ተጻወቲ በዓል ኣልታሕሪር፣ ቀይሕ ባሕሪ፣ ኣዱሊስ፣ ሜሎቲ፣ ሓሙሸይተን ከዓ ኣዱሊስ ሓሙሽተና ኮይንና እቶም ናይ ቀደም ዝነበሩ ተጻወቲ ገዳይም ውድድር ንገብር ኢና። ውድድር ንሰርዕ ኢና ኣብ 2 ዓመት ገለ መለ። ሕጂ ስቲል እንታይ ደልየ፣ ስቲል ስጋብ ሕጂ ካብ ስፖርት ኣይተፈለኹን፣ ይጻወት እየ። ኣብዚ እዋን እዚ እውን ምስዚ ናይ ኮሮና ኩሉ ሜዳታት ተዓጽዩ ኩሉ ስፖርት ጠጠው ኢሉ ስለ ዘሎ ኣብዛ ገዛይ ኮይነ ድየ በዚ ደገ ወፅየ ድየ ቆልዑ ኣለዉ ንኣሽቱ ዋላ ቆልዑ ይኹኑ ደኣ እምበር ኣኻኺብና ኩዕሶ ንፃወት ኢና። ዓርብን ሕጂ ከማን ንፃወት ኣለዉ። ነዛ ኢንተርቪው ናትካ ክብል እየ። ሰሉስን ዓርብን ኢድካ ዘይምሃብ ኣብቲ ስፖርት ከዓ ንጥዕና ስለ ዝኾነ ንጥዕናይ ክሕሉ ኢለ ስጋብ ሕጂ ካብ ስፖርት ኣይተፈለኹን። ኣሎ ደሓን ማለት እቲ ትሪ እቲ ሞራል ኣይበረሰን። ስጋብ ሕጂ እውን እንቀሳቐስ ኣለኹ ክብለካ እኽእል። ጽቡቕ። ሕራይ መሓሪ ኤልፓ፣ ኣብ ሰማንያታት ዝነበሩ ብሉጻት ተጻወትቲ እስከ ዘክረልና ተኽኢልካ ኸኣ እቲ ፍሉይነቶም። ዋ፣ ሕጂ እንታይ እዩ ኣብዚ ሒዘ ኣለኹ። ኣብቲ ግዜ እቲ ዝነበሩ ካብ ቀይሕ ባሕሪ ማለት እዩ። ካብ ቀይሕ ባሕሪ ንፉዓት ተጻወትቲ ዝነበሩ በዓል ተፈራ ኣለዉ። ተፈራ ሕጂ ንሕሪት ጋንታ ኢትዮጵያ ብዙሕ ዓመታት ተጻወተ እዩ። ብጣዕሚ ብሱል ተጻዋታይ እዩ። ምስኡ ዝኸዱ ድማ ናቱ ታሪኽ ዘለዎም ከዓ ከም በዓል ሚካኤል ብርሃነ ኣሎ፣ ተስፋ ሚካኤል ፋንጃዕ ኣሎ። እዚኦም ሕጂ ንኢትዮጵያ ወኪሎም ንጋንታና ተመሪጾም ኣብ ኢትዮጵያ ብዙሕ ዓመታት ስለ ተጻወቱ እዚኣቶም እቶም ዝነፍዑ ተጻወትቲ ኣብ ጋንታና ዝነበሩ እዮም። ብድሕሪኡ እውን በዓል ተኣምራት፣ በዓል ሻጌ ዝበሃሉ እውን ኣለዉ። በዓል ኤርሚያስ ትካቦ፣ ቴድሮስ ተኽሊት፣ ኤፍሬም ዕዋንኪኤል፣ በዓል ልኡል በርሀ፣ መድሃኔ ወልደ ገብርኤል፣ በዓል እስቲፋኖስ ተኸስተ፣ በዓል ኣብርሃ ገብረስላሴ፣ በዓል ሳምሶም ኢሳቅ። ሳምሶም ኢሳቅ ከዓ ሕጂ እቲ ዝሓየለ ብሱል ተፃዋታይ ንኩዕሶ ከም በዓል ሜሲ፣ ሰሎሞን ዮሃንስ ዝበሃል እውን ኣሎ። እዚኦም ሕጂ ብሉፃት ነታ ኩዕሶ ሲ ብጣዕሚ እዮም ዘረቃቁላ ነይሮም። ሙሴ ባሊላ እውን ኣሎ። እዋ፣ ካብቶም ጋንታና ዝነበሩ ማለት እዩ። በዓል ሚካኤል ኣሴ፣ ኢሳያስ ባሩድ፣ በዓል ሚካኤል ብርሃነ፣ ፀሃየ ብርሃነ፣ በረኸት ዘሚካኤል። በረኸት ዘሚካኤል ከዓኒ ብሉፅ ተፃዋታይ ነይሩ ናይ ጋንታና። ተስፋ ሚካኤል ዳኛው ነጊረካ፣ ተፈራ ኢለካ፣ ኢሳያስ ኣርኣያ። እዚኦም ሕጂ ኣብታ ጋንታና ዝነበሩ ኮይኖም ዝዓበዩን ትሕት ዝበሉን ከከም ደረጃኦም ክስታይ ክገብረልካ ፀኒሐ። እቶም ላዕለዋይ ደረጃ ዝነበሮም በዓል ተፈራ፣ በዓል ፋጁዕ፣ በዓል ብርሃነ፣ ሚካኤል ብርሃነ እዮም። ብድሕሪኦም ከዓ በዓል ኣነሎና፣ በዓል ኤፍሬም ተወልደዶ፣ በዓል ኤፍሬም፣ ኤርምያስ ትካቦ፣ ቴድሮስ ተኽሊት፣ ኤፍሬም ዋንኪኤል፣ እዚኣቶም ከዓ ብሉፃት ተፃወቲ ነይሮም ክብለካ። ኣሃ፣ ፅቡቅ። ሕራይ እሞ፣ ኣዚና ኢና ነመስግነካ መሓሪ ኤልፓ። ምናልባት መተዓብይትኻ ክኾኑ ይኽእሉ፣ ደቂ ትምህርትኻ ዝነበሩ ቤተሰብ ክኾኑ ይኽእሉ፣ ክረኽቡኻ፣ ክውከሱኻ፣ ከተዘኻኽሮም ዝደልዩኻ ቁፅሪ ሞባይልካ ክትሕብሮም። 07 14 76 18 እዩ ሞባይል። ፅቡቅ። ሕራይ እሞ፣ መሓሪ ኤልፓ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ከም ዝበልካዮ ሓደ ሓደ ጉድለት ስለ ዝነበራ ብድምፂ ጥራይ ተቐሪፃ እያ ተፈንያ ነይራ። ሕጂ ግን ብገፅካ እናረኣዩ፣ ምስልኻ እናረኣዩ እቲ ዝነበረ ጉድለት እውን ተኣሪሙ ዳግም እያ ትፍኖ ዘላ እዚኣ። ኣብቲ እዋን እቲ ንዘጋጠመ ጉድለት በዚ ኣጋጣሚ ካብ ኣዘኻኸርካና ይቕረታ ንሓትት። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ብምክትታልኩም ነመስግን። ንኻልኦት እውን ሼር ክትብልዎ ነዚ ክትከታተልዎ ዝፀናሕኩም እናተላበና ንሰናበት። ሰላም።